ሰላም ፍቱዋት ተኸታተልቲ፣ ሰላም ክትህልዉ ሰላም እንዳተመነና፣ ንሎም መዓልቲ ፍልይ ዝበለ መደብ ሒዝናልኩም መጺና ኣለና። ብኽብሪ ክትከታተሉና ብኽብሪ ንዕድመኩም። ሰናይ ምክትታል። ሕጉስ ክትከውን ክትገብሮም ዘለካ ነገራት። ወዲ ሰብ ኣብ መዓልታዊ ህይወቱ ሕጉስ ምስ ዝኸውን ዋላ ንጥዕንኡ ኣዝዩ ጠቓሚ እዩ። ኣብ ህይወትካ ሕጉስ ክትከውን ክትገብሮም ዘለካ ነገራት፣ ክትገብሮም ዝግብኣካ ብሰንኪ ፍርሒ ንዘቋረጽካዮ ነገር ክትብድሆ ፈትን። ምኽንያቱ ፍርሒ ዕንቅፋት ናይ ሓጎስን ዓወትን ስለ ዝኾነ። ብዛዕባኻ ንዝዛረቡ ሰባት ዕድል ኣይትሃቦም። ሰብ ብዝበካ ሕማቕ ፍርዲ ወይ ብዛዕባኻ ብዝዛረቡ ሕማቕ ነገር ከይተጨነቕካ ነቲ ዘለካ ግዜ ከመይ ጌርካ ሕጉስ ኮይንካ ትሓልፎ ጥራይ ሕሰብ። ኣብ ጉዕዞኻ ንዝሰራሕካዮ ዘበለ ናይ ኩሉ ሰብ ደገፍ ኣይትጸበየሉ። ኣብ ዓለም እቲ ምሉእ ብምሉእ ክድግፈካ ዝኽእል ሰብ ውሑድ ስለ ዝኾነ ምሉእነት ኣይትጸበ። ንዓኻ ኣብ ውሽጥኻ ከሐጉሰካ ዝኽእል እምበር ሰብ ብደገኻ ክርእየልካ ኢልካ ዘይምጽዓር እዩ። ንዕላማኻ ሓላፍነት ወሲድካሉ ናይ ግድን ጸዓረሉ። ብናይ ትማሊ ዝሓለፈ ሽግር ኣይትጨነቕ። ህይወት ብዙሕ ምዕራፋት እዩ ዘለዋ እሞ ሓደ ምዕራፍ ተወዲኡ ማለት ህይወት ኣብቂዑ ኣይኮነን። ስለዚ ናይ ዝሓለፈ ረሲዕካ ብዛዕባ መጻኢ ጥራይ ሕሰብ። ነቲ እትደልዮ ነገር ክትረክብ ኩሉ ግዜ ዕጉስ ኩን። ኣብ ግዜኡን ሰዓቱን ክመጸካ እዩ። ህይወትካ ሰብ ክመርሓልካ ኣይትጸበ። ንዝመጸካ ዘበለ ብድሆታት ባዕልኻ ግጠሞ። ንዝበደሉኻ ኩሉ ግዜ ይቕረ ግበረሎም። ቂምታ ወይ ኩራ መንገዲ ሓጎስ ኣይኮነን። ስለዚ ሕያውነትካ ከም ዕሽነት ክትቆጽሮ የብልካን። ንሰብ ንምሕጋዝ ኩሉ ግዜ ድሉው ኩን። በቲ ዘለኻዮ ወይ ዝኾንካዮ ዕጉብ ኩን። ንዘለካ ግዜ ብጽቡቕ ኣስተማቕሮ። ንልዕሌኻ ዘሎ ክትርኢ ግዜኻ ኣይተባኽን። ሓጎስ ነቶም ብዘለዎም ዘይዓግቡ ሰባት ፈጺማ ኣይትመጾምን እያ። ኩሉ እትደልዮ ዘበለ ክትረክብ ከኣ ኣይትሕሰብ። ንግሆ ምትንሳእ፣ ስፖርት ምስራሕ እውን መዓልታዊ ህይወትካ ሕጉስ ኮይንካ ክትነብር የኽእለካ እዩ። ክቡራት ተኸታተልቲ፣ ንሎሚ ዝበልናዮ መደብ ኣብዚ ወዲእና ኣለና። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ቅነ።